سلام كم يكنيكم زخبركمن زخبركنن تختلتي مدبات نارا بروس انترتينمنت حقنيا زانتا جيجا كم يالكم كبرات السماعتي كم قصرانا نلوم ربع كلاي كفال تختالي تحقنيا زانتا جيجا كقرب لكم مخاني ابز على فك قدامي كفال نجيركم نيرم امباركس اب ساعتي ترقيب لكم كم مزخخر كهوننا ابز على فخفال عوتن ليديان اتي اب هاي سكول جمروا فقري بقلا ولقاون بستفلالي مقنياتاتن ابتي زبصح كيبصح كم استقوطيه صني حقنا عوت قديمون سدت ابزوصالو ليدياون بوغنا ناب عدغانا كم زمرحت بزح كيصنحتون مس حدا بسدرا زمص ودي كتمرعو كم استحاصيات كوين جن بفيسبوك مس عوت دحري مرخبه كاب زحلف جيجاتاتا تماهيرا مسوق تنبر كم تدلي كم زفلطتو نتم وانا سب غداي زنبرو حصيان ادي اندما دحر خندي كقبلوا كم زلوم كم زغبرت كاب اون بليبيا جيرا نا بيلجيم ناب عوت كم زخدت تمريعم كم زولدو انت خونا جني ليديا زينبور بهاري ترئي مس بزحات اودات تدواول بمنبرا حدا معالتون نمحازاي كبصحا كخيديلا كاب غزا كم زوصت انت خونا جن نمحازا كم زي كدت عوتون قلع حميمو بترغاغام غزي كوان تدوللا كتقبلو جن كم زي كالت زبلون كالوت فصامتات ابز حلفه سنبت قداماي كفال تختاتيلنا نيرنا نلومي ربع كلاي كفال انت حيزاتلنا تهلو نايزوم كاب هاي سكول جميروم فقرات زنبرو سب حدار بزي زل اكايدوم موداتوس انت يكون يخون كبرات تعذبتي كلاي كفال نبخم يبلالكم كسب مفصمتا تكاتلوا باخبرتي عدمكم جيجا حقنيا تختتاليت زانتا صحافن تراخن رامون نبسه عوتن ود حزون اب غزا مستملسه ولا ون يخون اب زوللا زنبره كنتات ليديا كيشا قلقواته زي ترفه بتجن كم قالا مسرت نام حزا يلا كاب غزا وطي ختبقع نام حزا كم زي كدت مسفلطه كم سب كطرطرا حماق كحسب قدنت كونو نابي كيدو جن نمن كم زحاتت اب حساب تشممه ولاديت ليديا قصالي فيديو كول دويلا نودم تريو دايم تغبر سلاز نبرت كم لمادا باغاطامي ناب عوت دولت قدن داي غولا تحتت سلاز نبرا داي ليدا دما حتتتوم عوت ولاون نام حزا الى وصيا ناب كال تخيد اتخال غداي كيل على نام حزا كم زخدت طراي نغرا ولاديتا جن كل عجريفه بمخدا صبق يتسمعن نعوتون كساب نمنتاي تسدايلا حرقتلوم تدغاغامون مخنيات مخديان نمنتاي قلطيفا زي تملست حتونا العلت مسواطرتو زربا مسبزحتلو اتحقون ويعلو حدير تفلط سلازلوا كنغرا وسنام ناب محازا الاتو كم زخدت نام محازا جن كم زي كدت كم زرغاغصه اتحق نغرا ولاديتا حرقانا طرزبصيحو كمتي عوت كساب زربرب زدوله نساون بغديا نليديا كدوللا جمرت انت خونا جن ليديا كمت زقدمه 10 سباي غولا اسعيباتا دحر نويح دول دارغا مستحللا ناي دحر قطري الساعه 3 ابيل يخون ليديا ندول ولاديتا تقبلتهم ولاديتا اقديما تغداي نمصراي ولاون نام حزا دويلا نيريا كوينو تريف دما نليديا اتخمصا زخل حتو درغحاتلا ليديا كمت خاب غزاخت وصكلا زمصاتو مخنيات دغيما بزي ملواط نام حزا كم زخدت قالا هبت ولاديتا اتحقي اقديمو سلازبرحلا نزربا بمرتو اجرا ملستلا ليديا تغبرو نبران ولاديتا دما حريقه موبايلا اب اذن غالا عصوت ጉዳያ ዝተፈልጠ ሊድያ ነቲ ብዙሕ ግዜ ደዊሉ ክረኽባ ዘይከኣለ በዓል ቤታ ደዊላ ትመጽእ ከም ዘላ ነገረቶ
ወላዲት ሊድያ እቲ ዓቢ ጉዳይ ከቕስን ዝኽእል ዘይምዃኑ ስለ ዝተገንዘበት ናብቲ ምስ ዓወት ኣብ ሓደ ዓዲ ዝቕመጥ ዝነበረ ወዲ ሓዋ ደው ኢላ ተዘጋጠመ ኩሉ ነጊራ ንሊድያ ምክትታል ከም ዘድልያ ለብዋ ዘለዎ መልእኽቲ ኣመሓላለፈት። ወደኳ ንሊድያ ዝተዋህቦ ሓደራ ንምፍጻም ናብ ዓወት ደው ኢሉ ዝኾነ ነገር ክገብር ከም ዘይብሉ እቲ ጉዳይ ኩሎም ኮይኖም ክዘራረብሉ ከም ዘለዎ ድማ ተላበዎም። ሰንበት ሰዓት 9 ምስ ኮነ ሊድያ ናብ ገዛእ ተመልሰት። ዓወት ዝኾነ ተዛረባን ክዛረባውን ኣይደልየን። ክዳውንታ ቀይራ ዓወት ድራር ምስ በላውን ደኺማ ከም ዘላ ከም ዘይትድረር ነገረቶም። ዓወት ወልሓንቲ ተዛረባን ጸኒሓ ግን እቲ ጉዳይ ግዲ ኣብ ውሽጣ ኮይኑ ቅሳነት ከሊእዋ ነይሩ። ዘረባ በዕላ ብምጅማር ስማዕ እንዶ ኣነስ ክወጻኢ ክእል እንዴ ደኣ ናበደይ ደው ኢልካ ትነግራ። ነቲ ብስቕታ ተዓጺዩ ዝነበረ ናይቲ ዝዓበየ ጉዳዮም ኣርእስቲ ብሕቶ ዝሓዘለ ቃላታ ሴራቶም። ኣይትውፅእ እንተኾይኑ ትማሊ ነይሩ ክኽልክለክ ዝግባእ። ኣነ ብምሉእ ናጽነት እየ ኣብቲ ዝተባሃልናዮ ግዜ ክትምለሲ ናብ መሓዛ ክፋንየኪ። ንስኽ ናብ መሓዛ ይኽልክኒ ናበይ ክትክ ግን እንድዒ። ሓንቲ ኣብ ሊብያ ዝፈልጣ ጽቡቕ ዝገበረትለይ ጓል ኣብዛ ዓዲ ከም ዘላ ይፈልጥኒ እየ ነይረ። ኣጋጣሚ ኣብ መንገዲ ምስ ተራኸምና ተራኺብና ከለና ናይ ግድን ምሳና ክትከድለክ ስለ ዝበለትኒ ምስኣ ኸይደ። ሊድያ እቲ ምኽንያት ናይቲ ዘይተሓስበ መኸዲኣ እታ ጓል ምዃና ነገረቶ። ዓወት ግን ኣይተዋሕጠሉን። ሓራይ ጽቡቕ ናብዛ ትብልያ ዘለኽ ጓል እንተደኣ ኸይድካ ኮንኪ ሃብነ ቴሌፎና ደው ኢለ ደስ በለኒ ኸሓታ። ዓወት ዘምጽእ ሕቶ ንሊድያ ብቐሊል ሃንጎፋ ኢልካ ትምልሶ ሕቶ ኣይነበረን። ግዴታ መታን ክትእመን ግን ክትምልሶ እውን ስለ ዝነበራ መልሳ ከም ዝስዕብ ኮነ። እንታይ ኣነ ቆልዓ ዲ ተመሰኽረኒ ኣብ ልዕለይ እምነት ስለ ዘይብልካ ነብስኻ ስለ ዘይተኣመን ዲኻ ደው ኢለ ክረጋግጽ ትብለኒ ብምባል ዘለፋን ጸርፍን ከይተረፈ ኣብ ልዕሊ ዓወታ ዝነበት። ዓወት ግን ንሰይጣን ዕድል ክህቦ ስለ ዘይመረጸ ኣብ ልዕሊኣ ዝኾነ ሕማቕ ስጉምቲ ከይወስድ ብምስጋእ ንደገ ወፀ። ምስ ወፀ እውን ናይ ገደፈቶን ንሰብእነቱ ዝፈታትን ክሳብ ሰብኣይ ከም ዘይኮነ ምስኡ ምሕዳራ እውን ከም ዘሕፍራ ብድፍረት ኣፋ መሊኣ ኣብ ቅድሚኡ ዳሕድሓቶም። ኣይጸንሐትን እውን መታን ከይምለሳ ኢላ ተቐዳዲማ ማዕጾ ዓፀወት። ዓወት ንኽትከፍቶ እኳ እንተነገራ ክመጻእ ዝኽእል ሰዓብን ስለ ዝተረዳኣ ግን ክትከፍቶ ኣይመረጸትን። ዓወት ስምዒቱ ሕማቕ ስለ ዝነበረ ናብ ዕረኽቱ ኸይዱ ናብ ኣባት ነብሱ ብምድዋል ኩሉ ትዘጋጠመ ነገሮ። ኣባት ነብሱ ምስ ወደኩኣ ተደዋዊሎም ድማ ቀዳም መዓልቲ ክመጽዎም ምዃኖም ክሳብ ሽዑ ግን ዓወት ስርሑና ኸደ ምስ ዕረኽቱ ክቕኒ ተላበዎ። ዓወት ቃሎማይ ዕበረን ካብ ሶኒ ክሳብ ቀዳም ድማ ምስ ዕረኽቱ ጸንሐ። እታ ሓቅነት ምስ ሙሉእ ጭብጣ ዝረጋገጸላ መዓልቲ ቀዳም ከም ቆጽሮኦም ኣኸለት። ዓወት ድማ ምስ ሰለስተ ርእሱ ማለት ራብዓዮም ዓርኩ ንገዛ እንዳዓወት ከዱም። ገዛ ምስ በጽሑ ድማ ከም ሕግን ወግዕን ባህልን ሃይማኖትን ኣባቕሽነት ጉዳይ ብንጹር ክፍለጥ ዘረባ ባዕሎም ጀመርዎም። ሓዳር ማለት ቃል ኪዳን እዩ። ከምዚ ጌርክዮ ዘለኻ ግብሪ ጽቡቕ ኣይኮነን። እዚ ዝፈጸምክዮ ጌጋ እቲ ምኽንያት ጭብጢ ወይ ሓቅነት እንተዘይብሉ ዝሙት ከም ዝኾነ ነቲ ዝገበርክዮ ተግባር ሓቅነት እንተለዎ ጭብጢ ኣቕርብልና ወላ ናብታ ዝኸትክያ መሓዘኺ ኣራኸብና ኢሎም ከተራኸቦም ከም ዝደልዩ ነገርዋ። ሊድያ ግን ኣነ ቆልዓ ኣይኮንኩን ናብ ሰብ ክበጽሕ ሰብ ክመጸኒ ግድነት እዩ። እንታይ ስለ ዝኾንኩም ኢኹም ንዓይ ትቆዋጸሩኒ? ኣብ ህይወተይ ደስ ዝበለኒ ነገር ክገብር ምስል ኣለኒ ብምባል መደረጋሕ ዝኾነ ቃላታ ድርጓሓትሎም። ዓወት ምስ ወደኮኣ ንደገ ብምውጻእ ብሓደ ነገር ተዘራረቡ። ወደኮኣ ምስ ኣዴኺ ክራኸብ ደልየለኹ ኢልካ ሞባይላ ተቐበላ እሞ ናባያ ምጽኣያ በሎም። ዓወት ንሊድያ ከምኡ ምስ በላ ደው ኢላ ኣራኸበቶ። ዓወት እናተዛረበ ምሲሉ ድማ ንደገ ወፀ። ንደገ ምስ ወፀ ክፍትሽዋ ኢሎም እቲ ትራኸበሉ መራኸቢ ብዙሃን ክፍትሽዎ ጀመሩ። ዓወት ኣቤል ዝበሃል ዝጠርጠሮ ወዲ ስለ ዝነበሮ ብቐጥታ ናብቲ ናቱ ፌስቡክ ምስ ኣተዉ ኩሉ ተደምሲሱ ከም ብሓድሽ ፍሬንድስ ከም ዘይኮኑ ዘርኢ ምልክት ጸንሖም። ዓወት ሊድያ ናብ ኣቤል ከይዳ ክትከውን ከም እትኽእል ይደዋወሉ ይጸሓሓፉ ከም ዝነበሩ ቅድሚ ሰሙን ኣቢሉ እውን ሃፒ በርዝደይ ማይ ላቭሊ ዝብል ጽሑፍ ጌራ ሼር ጌራቶ ከም ዝነበረት ንወደኮኣ ነገሮ። ጸኒሖም ካልእ ኣማራጺ ንምድላይ ካብ ናይ ሞባይላት ሰነድ ቁጽርታት ሃሰው ብምባል ድማ ቁጥሪ ቴሌፎን ረኺቦም ወሰዱ።
أبدأ خلوون عوتنا بأبيل دولم عوت من مخان نجرو رجسنيا بمخان ليديا أبقى سنبت مسوق كم زغنيت بوقعون ركبهم انتي كم زخونة كفلت حتتهم أبيل دمه من يخان السخا انت وايخام كم زيلك تحتني نحط عوت بحط ملس اللوم عوت نليديا بعل بيتان أبو ودان مخانو اتي زغبرون قبل علب على حدار زغبر مخانون بسبيت خان هاجر كان زمصك حردو خمس تبهله كساب بحنساب اب حد هاجر زهلو وعيلو حديرو كم زرخبو ليديا كم زمصت تنبر كم زي كدا انت هونه جن انت حقي انت تزاربك صبوق ايكونن انت غداي ناب زخفه كم زمرح باكالون سلازفالطو كم زي سئنو متنققتا محلالفم أبيل نت متنققتا مسمع بفيسبوك كم زفالطو بعلت حدار كم زي كونتون كم زي نغراتو جزءون بعلا كم زمصت تحقي نغرو أسعبون ناتو علة لدت كم زي نبره بزح سمون كم زمصه زخونه زفصمو نغر جن كم زي بلوم مليس وسخم بزخونه جن نفقري كم زحتتا نساون كم استقبلتو حدار كم زي بلا كم زي نغراتو دقيمو أبوتا عود كوينكا كتحسبو حرقانكا سماي زبصح قالات تزاربه عوت نتي أب دقايق زيمل نناشع سمعو زنبره مرير قالات تتصاويرو قلا مقربن أبات نفسو من كم زلو أبيلون نتن استزاربن قالات أب قدميان أب قدم كلهم كدقمو كم زلو تأزازا محلالفه أبيل حراي دحر مبالون عوتن ودكو آني ليديان نغزا أتووم نابغزا دحر مأتاوم نيليديا كوفا بلوا عوت دما نيليديا ناي أبيل قطر تليفون كتبو حتتام نساون انتاي كم زدليو حتتتو عوت جن تراي كم زدليو أحتراب بيلو نغرا ليديا ناي أبيل قطر تليفون كم زي بلا كاب قالا سمعوو عوت تليفونا ختفتشمو أرئيا قتأمنم حتتا ليديا جن ولا حانت كم زي ملكتو تليفونا مبر تليفونو كم زي كونت تزاربت عوت دحانت أجيم يلن أقدمه نعخ حتى كسل الزلق ينبر تليفونه كلني بمبال أبقدم كلهم لاود سبيكر جيرو دولام هلو أنا عوتي أبزح على فقدام السنبت ليديا نابخا خمس غدات مزاسب زيئة انتا يركبكم انتا يعلاماكم حق تزارب انت دقا زي اللي تزاربكا نيوتك حسب اللام إلوم ولاون نولاديتا دويلوم بغطتا بسبيكر الناس سمعت نتي بقليل كملس زي كئل حق الناتو استراغاقات حتوتات كابل السان عوت وطأم أبيل ليديا بعالت حدار كم زي كونت كم زي نغراتو بعابئون كم زي مطق تنبر كم زي كدا زفلت نغر كم زي الله مساون زخون ركب زفت أموه كم زي بلوم سقا معتبي سقا ولاديتا يلو محالا أسعبون نفقري حراي كم زبلتو نابقو مخدئة مخنيات نخرخابو كم استسامامعو كوين جن أبيل عرك خمزلاتو نعا جن نكيفاتيلو كم زرخبا وسيخو حق تزاربم بزي أبقى عندما أبت ساعات تون عركي متياس لزنبرات بحنسا بين حدرني نايلة مسحانت محازاي سديديا كبل نتزدنت زربو دمدمو اتي ززنب زنبرة زأرمم قالات أبيل أبقى كلهم زيلو مد سمعتي نباب نبرة كوينو تريف الدما اتقداي كقلصو زخئل ناي امنت ممهر قداسي وداسي أبات نفسهم يمنيروم كلهم دما قالوا خسمعو اتمدرخ نابقهم كم زخنه بمتأممات الرقاقتهم نزي كلو زستوعلو أبات نفسهم دما نتقداي كم تقال أملاخ زبلو بفقرن سلامو من قد خفتاح نتي ليديا زبدلتو يقرق تبللو كتناس حلو بعلبيتا عوتون نسلك الكدانون ولادون كبل محرت كأززلا لبو أم حلالفهم اتي قداي ليديا انتاي كم اتبل حجيخة كتكحدو ديا ويس متسانحي كالق مغنيات تمس تخون بزبل قبل كلهم زملالس زنبرة حساباتيو عوتون كمي سمعتي قط أطرو دما كالق عبار استي خون كوينة جن ليديا أماراتي نبران بخلو اتقداي كم استخشحة أمينة نزفت أمتو جيغا تا أمينة نعوتنا بنبر نخملس تدبيرا يغريتا حتى تتو عوتون ولاد أوشتو تبوق سمعو أي خال نسلا ودون نسلا كلهم أبزري إزنبرو خبل نيغريت حقوقي هابو نابناي فقري هوتم كملسو أبقدم كلهم تقبلو نابرو أمون ناب نبور تملسا كم قدمو سرح يوفر نساون أبقز أكوينا سرحات قبر مچم هيوت اندعوت إذا معرفت عاطينا بلكا قدي عمل مس مجنس كوينو
ካልእ መዘዚ ዝመጽእ ብፍላይ ከዓ ናይ ሊድያ ኣመል ከምዚ ኮይኑ ድማ ሊድያ እቲ ደስ ዘይብል ጠባያ ገዲፉ ኣይገደፋን ቴሌፎን ብብዝሕ ትጥቀም ትዛረብ ኣብ ኦንላይን ኣምስያ ዓወት ክመጽእ እንከሎ ከምዛ ዘይጸንሐት ኩሉ ኣጠፋፊኣ ትድቅስ ኣብቲ ከም ሰብ ሓዳር መጠን ኣብ ክራኸበሉ ዝብገሱ እውን ሓሚመ ኣለኹም ከምዚ ኾይነ ኣለኹም እናበለት ምኽንያታት ከተብዝሕ ካብ ኣካላት ዓወት ክትርሕቕ ጀመረት ዓወት ነገራት እናበርትዖ ምስ መጸ ኮፍ ኣቢሉ ከዛረባ ወሰነ ሊዱ ሓዳርና ጽቡቕ የለን ከምዚ ኢልና ክንቅጽል ንዓኸ ጽቡቕ ኣይኮነ ንዓይ እውን ከምኡ እንተ ዳ ዘይትደሊኒ ኾንኪ ብሰላማዊ መንገዲ ዘይንፈላለ ንስኺ ህይወት ክትመርሒ ኣነ እውን ህይወት የመርሕ ኢሉ ዘለ ኩነታት ኣካይድኦም ናይ ሰብ ሓዳር ከም ዘይኮነ ኣብ ሓደ ፍታሕ ዝኾኖም መፍትሒ ክበጽሑ ከም ዘለዎም ጉዱእ ስምዒቱ ኣካፈላ የቕሬታ ኣነ ኣጋጣሚ ስለ ትጸላኣኒ እምበር ካልእ ኣይኮነን ኣነ ምስኻ ቅጽል እየ ዝደሊ ብምባል ሊድያ ኣብ ፍቕሪ ዓወት ከም ዘላ ኣረጋገጸትሉ ኣይጸንሐትን እውን ናብቲ ጥዑም ባህርያታ ተመሊሳ ንዓወት ብዘሐጉስ ኣብ ኣቀራርባኣ ይኹን ኣብ ልዕሊኡ ዘለዋ ተገዳስነት ግልጽቲ ኮይና ትዕልሎ ኮታስ ከምቲ ዓወት ክትኮነ ዝደሊ ኮይና ኣብ ገዛ ጽቡቕ ክትዋሳእ ጀመረት እንተቲ ንሱ ክፈልጣ ወይ ክግምታት ዘይክእል ማለት ኣብ ናይ ስራሕ ሰዓታት ግዚኡ እንታይ ትገብር ግን ንሳን ፈጣርን ይፈልጥዎ ሓደ መዓልቲ ግን ዓወት ናብ ስራሕ ክወፍር ኢሉ ኣብ ዝተበገሰሉ ናይ ኣጋጣሚ ሞባይሉ ቻርጅ ስለ ዝወድአት ምስ ሓደ ዓርኩ ኮይኖም ሙዚቃ እናሰምዑ ክኸዱ ስለ ዝደለዩ ሊድያ ሞባይላ ንኽሰምዑላ ክትቦም ሓተትዋ ሊድያ ድማ ገለ ዝረሳዓቶ ከም ዘለዋ ከይዘከረት ሞባይላ ሃበቶም ብኸምዚ ድማ ሙዚቃ እናሰምዑ ጎኑ ጎኑ ድማ ብዕላል እናቋሰይዎ መንገዲ ብጽቡቕ መንፈስ ተተሓሓዝዎ ኮይኑ ግን ዝጀመርዎ መንገዲ ከይተፋረቐ እታ ነውራ ሞባይል ሊድያ ጉዳ ከተርኢ ማዕጾ ነገር ክትኳኳሕ ጀመረት ሓደ መተዓቢቶም ካብ ብንእስነቶም ንሊድያን ዓወትን ጽቡቕ ገይሩ ዝፈልጦም ብተደጋጋሚ ግዜ ናብ ናይ ሊድያ ሞባይል ክድውል ጀመረ ዓወት ይዝውር ስለ ዝነበረ ክቕበሎ ይመረጸን እቲ ዝድውል ዝነበረ ወዲ ግን ሞባይል ምስ ሊድያ ዘላ መሲልወይ ብዙሕ ግዜ ደጋጊሙ ዝደወለ ከም ሓሳቡ ድማ ሊድያ ስለ ዘይተቐበለቶ ኣንጸርጺሩ ሕጂ ክደግሞ ብዘይግባእ ጽዩፍ ጸርፊ ንሊድያ ጸረፋ ኣብ ከምዚ ኣጋጣሚ እምበኣር ዓወት ዘይኮነ እቲ ምስኡ ዝነበረ ወዲ ቀዲሙ ነታ መልእኽቲ ማለት ነታ ቴክስት ኣንበባ እቲ ወዲ ኣይጸንሐን እንታይ ዝበልዎ ወዲ ሰበይቲ እዩ ከምዚ ኢሉ ዝጽሕፍ ብምባል ብኣግርሞት ናብ ዓወት እናጠመተ ተዛረበ ዓወት ብዙሕ ኣየቕለበሉን ደሓን ሓደ መተዓቢት ናዩ ንኽላገጽ ኢሉ ዝኸውን ኢሉ ነቲ ከቢድ ቃል ሸለሊልካ ብዘይሕለፍ ሸለሊሉ ክሓልፎ ፈተነ ዓወትን ዓርኩን ኣብቲ ዘለይዎ ቦታ ምስ በጽሑ መኪኑ እውን ድሕሪ ምዕሻጉ ነቲ ዝመጽእ ዝነበረ መልእኽቲ ንምርኣይ ሞባይል ሊድያ ከፊቱ ናብቲ ናይ መልእኽቲ ስፍራ ኣተወ እንተኾነ ግን ነቲ ኩነታት ምስ ዝተውዓለሉ እቲ ዝጸሓሓፍሉ ዝነበሩ ሰዓታት ልክዕ እቲ ዓወት ናብ ስራሕ ዝኸደሉ ሰዓታት እዩ ነይሩ እቲ መተዓቢቶም እውን ቴሌፎን ምስ ሊድያ ዘላ መሲልዎ ዒራ ዓወት የለን ኢሉ ኣፉ ዝዝሃቦ ዝለመዶ ጽሑፋት እዩ ዝጽሕፍ ነይሩ ሊድያ ግዲ ጉድ ክተቓልዒልዋ ኣይጸንሐን ዓወት ነቲ መልእኽታት ንምርኣይ ናብ ላዕልን ተንቀሳቐሰ ንምእማኑ ዘጸግም ሕርቃን ስምዒትካ ሰማይ ዘብጽሕ ዘይተጸበዮ ነገር ጸንሖ ዓወት የማን ጸጋም ቁልሕልሕ በለ ኣበይ ከም ዘሎ ነብሱ ክደልያ ጀመረ ሊድያ ኣብ ጥቑ እንተትጸንሕ እንታይ ከም ዝገብራ ኣይፈልጥን ብኣግኡ እታ መዓልቲ እቲኣ ብጽቡቕ ከም ዘይውዕላ ተረዳኣቶም ደጊሙ ናብታ ሞባይላ ተመልሰ ዓይነይ ድዩ ብምባል ነቲ ደጊሙ ክሪኦ ዘይደለየ ምስቲ ነቲ መተዓቢተይ ዓርከይ ዝብሎ ነንሕድሕዶም ዝሳደድዎ ዝነበሩ ጽዩፍ ቪድዮታት ዝረኣዮ ሕልሚ ኮይኑ ስለ ዝተሰምዖ ደጊሙ ግን ሓቅነቱ ኣረጋገጸ ንሱ ጥራይ እውን ከይኣክል ኣብቲ መልእኽትታት ንኽረኸቡ ከም ዝተናፋፈቑ ኣብቲ ድሕሪ ወርሒ ኣብ ከባቢ እንዳዓወት ገዛውቲ ዝፍጸም መርዓ ምስቲ ናይ መርዓ ዝተኣሳሰር ናይ ሙዚቃ ጉዳይ ክመጽእ ምዃኑ ሽዑ ክረኸቡ ከም ዝወድእዎ ዘርኢ ጽሑፋት ረኣየ ዓወት ስምዒቱ ክቋጻጸሮ ይከኣለን ሽዑ ንሽዑ እውን ነቲ ዓርከይ መተዓቢተይ ዝብሎ ደወለሉ ናይ ብሓቂ ተኸርዖ ተሐጉስ እሙን ዓርኪ መተዓቢቲ ኣብ መንጎ ሰብ ሓዳር ኣቲኻ ጽዩፍ ነገር ትገብር ዓወትዩ ብሕርቃኑ ውሑድ ዘይበሃል ጸርፊ ዘዝነበሉ
እቲ መታዓቢት እውን ንጸወታ ኢሉ ከም ዝጸሓፎ ኣመኽኒ እኳ እንተተዛረበ እቲ ጉዳይ ውዒሉ ሓዲሩ ሓቂ ምዃኑ ከም ዘይተርፎ ተገንዚቡ ነቲ ናይ ዓወት ጸርፊ ክጻወሮ ስለዘይከኣለ ኣፉ ኣይኣደበን ንሱ እውን ተጻረፈ። ኣብ መንጎ ናይ ቃላት ባእሶም እምበኣር መሊሱ ዓወት ዘይፈልጦ ካልእ ጉድ ዝዳሕዳሓሉ ኪድ ሰበይትኻ ደኣ ክንደይ እንድዮም ዝዕንድሩላ ዘለው እንታይ ንዓይ ትዛረበኒ ፈዛዝ ቋሕማም ኢሉ ኣብ ልዕሊ ትናቱ ጌጋ ናይ ካልኦት ጉድ ከም ዘሎ በቲ ዓጽሚ ዝሰብር ዘረብኡ ኣብ ሓደ ህሞት ብዙሕ መርድእ ኣርድኦ ነቲ ነዲሩ ዝነበረ ኣካላት ዓወት ድማ ካልእ ነድሪ ወሰኸሉ። ዓወት ነቲ ዘስካሕክሕ እንኳይዶ ኣብ ነፍስኻ ኣብ ስድራኻ ኣጋጢሙ ኣብ ናይ ጓና ህይወት ሰሚዕካዮ እኳ ርእስኻ ዝሕምም ኣብ ሓዳሩ ከም ዘጋጠሞ ምስ ረጋገጸ ክረጋጋእ ማለት ዘይንቡር ተርእዮ ጥራይ ዘይኮነ ዘይሕለም ሕልሚ እዩ። በዚ ድማ ዓወት ስርሑ ከም ንቡር ክሰርሕ ከም ዘይክእል ተረዲኡ ርእሱ ከም ዝሓመመ ኣፍሊጡ ካብ ስራሕቱ ፍቓድ ረኺቡ ንዓርኩ ተፋንዩ ንገዝኡ ተመልሰ። زخبركنن تخاتلتي ملؤ بملؤ حقنيا زانتا جيجا نلومي ربوع زدالخوا مبل كلاي كفاله ابز تزازيمالا زقصل سالساي كفال انتا يكون حيزاتلنا تهلوم ገለ ካብ ጠንቅታት እዚ ግዜ ዘሎ ናይ ሰብ ሓዳር ደም ፍሳስን ካልእን መበገሲኡ እንታይ ይኸውን እዛ ሓቀኛ ዛንታኸ እንታይ ያኽትምህረና ናይዞም ሰብ ሓዳር ዝተሓላለኸ ህይወትከ ናብ ከመይ ገጽዩ ዘምርሕ ዘሎ ክቡራት ተኸታተልቲ ኣብ ዝቕጽል ቀዳም ሳልሳይ ክፋል ሒዘልኩም ክመጽእ ምዃነይ ክሕብረኩም ይደሊ መታነ ብዙሕ ሰብ ክመሃረላ ብግዴታ ዘይኮነ ብሕልና ሼር ንበላ ብሰላም ብጥዕና ቀዳም ይረኸበና ይቕኒለይ